ንፋስ ሒዝኻዶ ተስፋ ይቁረጽ ምስ ዕድመኻዶ ሞት ይምረጽ ፈተና ትማሊ ተምሂርኻሉ ሕለፍ ሓሊፉ ክበሃል መጻእን ትስለፍ ቁም ነገር ሓዘሉ ምስኡ ግናይ ትትረፍ ዘይድገመሉ ጽባሕ ኣብሎም እሞ ስራሕ ሰናይ ክኾን እዩ ምስ ምእማኑ ይትፍራሕ ህይወት ማለት ጸበባ ክዛሪ ጽንዕ ኢልኻ ምኽኣል ጽንዕ ኢልኻ ምልዓል ኣብ ሰናይ ግዜኻ ህድእ ኢልኻ ምእማን ምስ ልብኻ ሙኻን ምኽኣል እዩ ህይወት ጸገም ለይሰዓሮ ጽጋብ ለየስኸሮ